እምበኣር ተመሊሰኩም ኣለኹ ብትግርኛ ዲክሽነሪ እትብል ኣፕሊኬሽን ማለት እዩ። ቅድሚ ሕጂ ብዝተፈላለየ ኣፕሊኬሽናት ኢና ርኢናያ ነርና። ሕጂ ግን ኣብ ሓንቲ ኣፕሊኬሽን ኣውሪድና ከመይ ጌርና ኩለን እተን ኣፕሊኬሽን ክንጥቀመለን ንኽእል ክንርኢ ኢና። ከምኡ እውን ተወሳኺ ናይ ክልተ ሃገራት ላንጉጅ ሒዘልኩም መፅእ ኣለኹ ማለት እዩ። ናይ ሽወደን ከምኡ እውን ናይ ደኒማርክ ማለት እዩ። ክትከታተሉ ብክብሪ ይዕድም። እምበኣር፣ ኣብ ኣፕ ስቶር ከድና፣ ኣብ ፕሌይ ስቶር ከድና፣ ትግርኛ ዲክሽነሪ ማልቲ ላንጉጅ ኢልና ንፅሕፍ ማለት እዩ። ከምዚ ንሪኦ ዘለና ኣነ ኦረዲ ኢንስታል ገይረ ኣለኹ። ንስኹም ኢንስታል ግበርዋ ማለት እዩ። ካብኡ ኢንስታል ምስ ገበርናያ ብጣዕሚ ፅብቕቲ ኣፕሊኬሽን እያ። ክሳብ 10,000 ህዝቢ ኣውሪድዋ ኣሎ ንሪኦ እንተ ደኣ ሃሊና ኣብዚ። ከምኡውን 4.1 ኮኸብ ተዋሂባ ኣላ። እምበኣር ምስ ኣውረድናያ፣ ትግርኛ ዲክሽነሪ ከምዚ ኢላ ክትመፀና እያ ማለት እዩ። ቀጥታ እቲ ዝደለናዮ ላንጉጅ ኣብዚ ኣለና ማለት እዩ። ኢንግሊሽ ኣለና፣ ኔዘርላንድ ኣለና፣ ዶች፣ ከምኡ እውን ኖርዌይ፣ ከምኡ እውን ሽወደን ኣብዚ ንህለትና፣ ከምኡ እውን ዴኒሽ ናይ ደኒማርክ ማለት እዩ። ኣብዚኣ ኣለዋና እተን ተወሰኽቲ ላንጉጅ እዚአን እየን ማለት እዩ። እዛ ናይ ሽወደን ከምኡ እውን እዛ ናይ ደኒማርክ ማለት እዩ። እምበኣር፣ ኣብዛ ስቫንስክ ትብል ዘላ ኣብኣ ክሊክ ንሃርም። ኣብኣ ክሊክ ምስ ሃረምና እቲ ዝደለናዮ ኣብዚኣ ንፅሕፍ ማለት እዩ። ኣነ ክፍትነ። እዛ ካልኣይቲ ክወስዳ እየ። ኦኬ፣ ከምዚ ንሪኦ ዘለና ማለት እዩ። ሃይ ዶ ዝብል፣ ቺን ቺን፣ ቺን ቺን፣ ቻው፣ ከምኡ እውን ደሓን ኩን፣ ደሓን ኩን ኢሉ መፂና ኣሎ ማለት እዩ። ኦኬ፣ እምበኣር ከምዚ ንሪኦ ዘለና ከዓ ማለት እዩ፣ ውርድ ኢልና ከዓ ናይታ ዴኒሽ ናይ ደኒማርክ ዝበልናያ ኣብዚኣ ንህለስና ዳንስክ ትግርኛ ትብላልና ኣላ። ኣብኣ ክሊክ ንሃርም ማለት እዩ። ኣብኡ ክሊክ ምስ ሃረምና እቲ ዝደለናዮ ከዓ ኣብዚኣ ከዓ ንፅሕፍ ማለት እዩ። ከምታ ቀዲምና ዝረኣናዮ እዚኣ ፅሒፈ ኣለኹ ማለት እዩ። እሳ ፅሒፈ፣ ዝተፈላለየ እንታይ ዝበሃል መፂኒ ማለት እዩ። ብኸመይ፣ ከመይ፣ ክሳብ ክንደይ፣ ብኸመይ ኣገባብ ዝብል ማለት እዩ። ዝተፈላለየ እንታይ ዝበሃል መፂኒ ኣሎ፣ ኣገባብ ከመይ ጌርና ክንጥቀመላ ንኽእል ንዛ ንሪኣ ዘለና ማለት እዩ። እዚኣ ትመስል እታ ኣፕሊኬሽን ብጣዕሚ ፅብቕቲ ኣፕሊኬሽን ሓጋዚት እያ ማለት እዩ። ነቶም ሓደሽቲ ዝኾንና፣ ኣብዛ ዓዲ ማለት እዩ። እምበኣር ካብኡ ቀፂለ እዚኣ ከዓ፣ እንግሊሽ ትግርኛ ላንጉጅ እትብል ኣፕሊኬሽን ብጣዕሚ ፅብቕቲ ኣፕሊኬሽን እያ። እዚኣ ከዓ ብቐሊሉ እንግሊዝ ከመይ ጌርና ክንመሃር ንኽእል እትብል ኣፕሊኬሽን ኮይና ኣብ ፕሌይ ስቶር ኬድና፣ ክነውርዳ ንኽእል ኢና ማለት እዩ። እንግሊሽ ትግርኛ ለርን ኢልና ኣብዚ ንሪኦ ዘለና ዝተፈላለየ እንታይ ይበሃል ኣለና። ኣብኡ ክሊክ እንተ ደኣ ሃሪምና ዝተፈላለየ ከምዚ ኢሉ ሆም፣ ስታዲ፣ ኦል ወርድስ፣ ኤግዛም ኤንድ ኤግዚት ኢሉ መፂና ኣሎ ማለት እዩ። ኣብቲ ሆም ዝብል ዘሎ፣ ንኣብነት ክንወስድ ኢና። ኣብኡ ክሊክ እንተ ደኣ ሃሪምና እቲ ዝተፈላለየ እንታይ ዝበሃል መፂና ኣሎ ማለት እዩ። ከምዚ ንሪኦ ዘለና እንታይ ይበሃል እዚ ብእንግሊሽ ኩሉ ነገራት እዚ ኮሽን ከምዚ ንሪኦ ዘለና ማለት እዩ። እዚ ናምበር ክኸውን ከሎ እዚ ከዓ ናይ ታይም ኩሉ፣ ዳይሬክሽን ገለ ኢሉ ብዝተፈላለየ መፂና ኣሎ ማለት እዩ። እዚኣ ከዓ፣ ፅብቕቲ ኣፕሊኬሽን እያ ክትጥቀሙላ ሆፕፉሊ ተስፋ ይገብር ማለት እዩ። ካብ ምቕፃል ኣብ ዝመፅእ ዘሎ፣ ብኻልእ ቪድዮ ክንራኸብ ኢና። ሰላም ቴክ ቲቪ ሓዳሽ ዩቱብ ቻነል ስለ ዝኾነት ብዛ ኣጋጣሚ